ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣር ኣዝያ ጥዕምቲ ድራር ወይ ድማ ምሳሕ ማለት እዩ ክንሰርሕ ኢና። ክትፈትውዎ ተስፋ እንዳገበርኩ ክሳብ መጨረሻ ምሳይ ጽንሑ ኢኹም። ነቶም ናይ ወትሩ ደገፍተይ ሞራል እንዳሃብኩም ተተባብዑኒ፣ ደገፍኩም ሞራልኩም ኣይፈለየኒ እንዳበልኩ፣ ነቶም ሓደሽቲ ኣብዚ ቻነል ትመጹ ዘለኹም ድማኒ ዌልካም ዌልካም እብለኩም ማለት እየ። ሕጂ እምበኣረይ ናብ ናይ ሎማዓንቲ መደብና ክንኣቱ ኢና። መጀመርታ እምበኣረይ ኣብዚ ዘድልየኒ ሓንቲ ማእከላይ ዓቐን ዘለዋ ሽጉርቲ ክጥቀም እየ። ንዓኣ ኣፍርይ ኣፍርይ ኣቢለ መቲረ ክጥሕና ስለ ዝኾንኩ ማለት እዩ። ብናይ መጥሓኒ፣ ናይ ፉድ ፕሮሰሰር ጌርና ክንጥሕና ኢና፣ ወይ ድማኒ ብናይ መፋሕፍሒ እውን ክትፍሕፍሕኦ ትኽእላ ኢኽን። እዚ ንካሮት ንፍሕፍሐሉ ማለት እዩ። ኣነ ግን ኣብዚ መጥሓኒ ተጠቂመ ኣለኹ። ሕጂ እዚ ኣድክም ኣቢልና ኢና ክንጥሕኖ፣ ምኽንያቱ ኣብቲ ጥሑን ስጋ ከነእትዎ ስለ ዝኾንና። ሕጂ እዚ ከምዚ ገይረ ምስ ጠሓንኮ፣ ሕጂ እዚ እንተ ደኣ ደሊኽን ነቲ ማዩ ናይቲ ሽጉርቲ ማለት እዩ ሰፊፍክን ክተውፅኦ ትኽእላ ኢኽን። ኣነ ግን ኣብኡ ከለኹ ክጥቀመሉ እየ። ሕጂ እምበኣረይ ነቲ ጥሑን ስጋና ከዓኒ ኣብ ዕሙቕ ዝበለ ሸሓኒ ገይረዮ ኣለኹ። እቲ ዓቐን ከከም ናይ ብዝሒ ስድራ ቤትና ማለት እዩ። ሕጂ እምበኣረይ ነታ ሽጉርቲ ከምዛ ትሪኣ ዘለኽን ዕሬ እየ ጥሒነያ ዘለኹ። ሕጂ ኣብኡ ምስቲ ጥሑን ስጋ ምስ ሓወስክዎ፣ ቀጺለ ከዓኒ ቅመማት እገብር ኣለኹ ማለት እየ። ፓፕሪካ ተጠቂመ ኣለኹ፣ ከምኡ ድማ በርበረ ጸሊም ማለት እዩ። ከምኡ ከዓኒ ጨው። ሕጂ ብዚ እንተ ደኣ ደሊኽን ንእሽተይ ጻዕዳ ሽጉርቲ ክትገብራሉ ትኽእላ ኢኽን። ሕጂ ነዚ ኣጸቢቕና ክንሓዋውስኦ ኣለና። ሕጂ ብዚ ፐርሰሜሎ እንተ ደኣ ኣለክን እውን ክትገብራሉ ትኽእላ ኢኽን። ኣነ ስለ ዘይነበረኒ እዚ ንቑጽ ተጠቂመ ኣለኹ ማለት እዩ። እዚ ነቒጹ ዝሽየጥ ዘሎ ማለት እዩ፣ ፓርስሊ፣ እሱ ተጠቂመ ኣለኹ። ፍሬሽ ተለክን ከዓ ዝበለጸ ፍሬሽ ክትጥቀማ ትኽእላ ኢኽን። ሕጂ እምበኣር ኣጸቢቕና ብኢድና ምስ ሓዋወስናዮ እምበኣር ከምዛ ትሪኣ ዘለኽን እንዳኽበብኩ እንዳኽበብኩ ከምዚ ሚትቦል ይገብሮ ኣለኹ ማለት እየ። እዚ ክብብ ዝበለ ስጋ ጥሑን ማለት እዩ፣ ክብብ ዝበለ ከምኡ እንዳገበርኩ ሕጂ ብዚ ኣብቲ ኣካብባ እውን ከም ናትክን ድሌት ተደሊኽን ኣፍርይ ከተብልኦ ትኽእላ ወይ ድማ ኣንእስ ክተብልኦ ትኽእላ ማለት እዩ። ከምዚኣ ገይረ ኩላተን ኣኽቢበ ምስ ወዳእኹን ከዓ ሕጂ ናብቲ ድቕጽል ክንከይድና ማለት እዩ። ሕጂ እምበኣረይ ድስቲ፣ ዕሙቕ ዝበለ ድስቲ ማለት እዩ፣ ዘይቲ ክገብር እየ። ሕጂ ቁሩብ ርስን ምስ በለልና እምበኣረይ ነቲ ኦልሬዲ ኣኽቢብናዮ ዝጸናሕና ንጥሑን ስጋና ማለት እዩ፣ እቲ ሚትቦል ኣብኡ ክገብሮ እየ። ከምዚ እንዳገበርኩ ከዓ ንኹላተን ኣብቲ ድስቲ ክገብረን እየ። ሕጂ እዚ ቀስ እንዳበልና ማለት እዩ ናይቲ ሽጉርቲ ማይ ዘለዎ ዝበልኩኽን ኣቐዲመ ኣብዚ ንፍርትት ከይብለና እንዳረኣና ማለት እዩ። ወይ ከዓ ከምታ ዝበልኩኽን እንተ ደኣ ነቲ ሽጉርቲ እቲ ማዩ ኣስፊፍክንኦ ከዓኒ ትርር ዝበለ ይኸውን ማለት እዩ፣ ተሓሓዘልክን። ኣብዚ ግን እቲ ሽጉርቲ ምስ ማይ ኣብ ውሽጡ ከሎ ዝያዳ ጣዕሚ ይወስድ ስለ ዝኾነ እየ ደይሰፈፍኮ። ሕጂ እምበኣር ከምዚኣ እንዳገበርና ቀስ እንዳገበርክን መጀመርታ ክሳብ ሓዊ ህርም ደብሎ ማለት እዩ ነቲ ስጋ፣ ቀስ እንዳገበርክን ትገላብጦ። ዳሕራይ ግን ትትሕዝ ምስ ኣበለ ወላ ሓንቲ ክትሪኦ ከለኽን ከምዚ ፍርከተና እዩ ወይ ፍርክሽክሽ ክብል ኢልክን ኣየሰክፈካን እዩ ማለት እዩ። ሕጂ እምበኣር እሳተን እንዳተቐለዋ ከለዋ ከዓኒ ብጎኒ ሽጉርቲ ይመትር ኣለኹ። ሓደን ፈረቓን ሽጉርቲ ተጠቂመ ኣለኹ። እሱ ከዓኒ እቲ ሽጉርቲ ንቑመት ገይረ መቲረዮ ኣለኹ ማለት እዩ። ሕጂ ብዚ ኣድቃቕ ኣቢልክን ኣፍርይ ኣቢልክን ከም ናትክን ምርጫ ማለት እዩ ክትመትርኦ ትኽእላ ኢኽን። ሕጂ እምበኣር እቲ ስጋና እቲ ሚትቦል ማለት እዩ ምስ ኣኸለ ይኣኽሎ ብዝበልናሉ ማለት እዩ ምስ በሰለ ከውፅአን እየ ከምዚ ትሪኦ ዘለኽን። ካብቲ ድስቲ ምስ ኣውፀነ ሕጂ እቲ ድስቲ ብዘይቱ ምስቲ ኣብቲ ዘይቲ ዘሎ ማለት ጣዕሚ ስለ ዘለዎ ኣብኡ ከለና ኢና ነቲ ሽጉርቲ ክነእትዎ። እዚ ከዓኒ ኣብቲ ታሕቲ ሒዝዎ ዘሎ ናይቲ ስጋ ጣዕሚ ኣለዎ። ሕጂ ድሓረረ ኣይኮነን፣ እዚ ትሪኦ ዘለኽን ድሓረረ ኣይኮነን፣ ናይቲ ስጋ ድወፀ ማለት እዩ። ኣብኡ እንዳቐለና ነቲ ሽጉርቲ ቁሉ ከነብሎ ኢና። ጻዕዳ ሽጉርቲ ከዓ ክንገብረሉ ኢና ቀጺልና ማለት እዩ። እሳተን ሽጉርትና ምስ ተቐለወ ከዓኒ ኮሚደረ፣ ሰለስተ ኮሚደረ ጥሒነ ገይረሉ ኣለኹ። ሕጂ ነቲ ኮሚደረ ከዓኒ ምስኡ ክንቀልዎ ኢና ማለት እዩ። ቀፂልና ከዓኒ ምስቲ ኮሚደረ ከዓኒ ሳልሳ ክንገብር ኢና ማለት እዩ። ከባቢ 2 ማንካ ሳልሳ ተጠቂመ ኣለኹ ኣነ። ሕጂ ብዚ ዓቐን ከም ፋሚሊ ናህና ምብዝሑ ማለት እዩ። ክነብዝሖ ክነውሕዶ ንኽእል ኢና። ሕጂ እምበኣረይ እዚ ሓንሳብ ሓዊ ህርም ከብሎ መታኒ ከዲንና ሓንሳብ ክንገድፎ ኢና። ሕጂ እንዳረኣና እንዳረኣና ኢና ክንከይድ፣ ከይሓረና ወይ ከይሕዝ ማለት እዩ። እቲ ሽጉርቲ ከዓ ከም ዝበልኮ እንተደሊኽን ከተድክምኦ ማለት ኣድቃ ኣቢልክን ክትመትርኦ ትኽእላ ኢኽን። ማይ እንተ ደኣ ውሒድዎ ከዓኒ ማይ እንዳወሰኽና ማለት እዩ። ሓንሳብ ክሳብ ዝበስለልና ማለት እዩ፣ ወይ ድቕለወልና እቲ ኮሚደረን ሳልሳን ማለት እዩ። ሕጂ እምበኣረይ ተቐልዩ ምስ በልናዮ ከዓኒ ድንሽ ከነእቱ ኢና። ሕጂ ብዚ እቲ ድንሽ እውን ከምቲ ኣቐዲመ ድበልክዎ ነቲ ዓቐን ከከም ምብዛሕ ናይቲ ንጥቀመሉ ዘለና ዓቐን ማለት እዩ። ሕጂ ብዚ ኣነ ከባቢ ሸውዓተ ወይ ሸሞንተ ድንሽ ተጠቂመ ኣለኹ። ኖርማል ኣፍሪ ኣፍሪ ኣቢልና ኢና ንመትሮ። ሕጂ ንዕኡ ማይ ክንገብረሉ ኢና፣ ሽፍን ክሳብ ዘብሎ ማለት እዩ። ቀፂለ ከዓኒ ጨው ክገብረሉ እየ። ከምኡ ድማ በርበረ ጸሊም ማለት እዩ። ሕጂ እዚኣተን ሓንሳብ እቲ ድንሽ ክበስለልና ክንገድፎ ኢና ማለት እዩ። ዕሪ ኮነን ድበስል ቁሩብ ፍርቂ ምብሳል ማለት እዩ። ከምዚ ከዓ ሕጂ ፍርቂ ምስ በሰለ ማለት እዩ፣ ሓዊ ምስ ሃረሞ ከም ትሪኦ ዘለኹም ማለት እዩ። እንዳረኣና እንዳረኣና ማይ ደድልዮ ተኮይኑ ከዓ እንዳወሰኽና ከምቲ ድንሽ ንጥቀመሉ ዘለና ማለት እዩ። ብዙሕ ግዜ ድወስድ ኣሎ፣ ድዱንጊ ኣሎ፣ ከከም ዓይነት ድንሽና ማለት እዩ። ሕጂ ፍርቂ ምስ በሰለ ከዓ እተን ኣቐዲምና ቀሊና ብጎኒ ኣፅኒሕንየን ዝነበርና እተን ሚትቦል ማለት እዩ፣ ወይ እቲ ጥሑን ስጋ ደዳለናዮ ማለት እዩ፣ ኣብኡ ክነእትዎ ኢና። ሕጂ ሓንሳብ ሓዊ ንኽሃርሞ ከዓኒ ከዲንና ክንገድፎ ኢና ማለት እዩ። ሕጂ እዚ ዕሪ ኣይበስልን እዩ፣ መሊሱ ገና ቀፅል ስለ ዝኾነ ማለት እዩ። ርብዒ ጎደል ምብሳል ምስ ተረፎ ከዓኒ ሕጂ ኣብ ናይ ፎርኖ ሸሓኒ ገልቢጥና ከም ትሪኦ ዘለኹም ማለት እዩ። እዚ ሕጂ እቲ ድንሽ ዕሪ ኣይበሰለን ዘሎ፣ ንእሽተይ ተሪፍዎ ኣሎ። ሕጂ ከምዚኣ ጌርና ከዓኒ ኩላ ኣፍታ ናይ ፎርኖ ሸሓንና ገልቢጥና ክንከድኖ ኢና ማለት እዩ። እዚ ኣሉሚኒየም ፎይልን ይቕሬታ፣ ፓርችመንት ፔፐርን ኣሉሚኒየም ፎይልን ጌርና ክልቲኡ ሸፊንና ኣብ ፎርኖ ንፍርቂ ሰዓት ዝኸውን ክነእትዎ ኢና። ሕጂ 20 ደቂቕ ምስ ገበረ ከዓኒ ከፊትና ብላዕሊ ሓዊ ክሃርሞ ማለት እዩ። እቲ ኦቨን ከም ዝበስል ክንገብሮ ኢና ማለት እዩ። ኩላ ሙላ ፍርቂ ሰዓት ክትጸንሕ ኣብ ኦቨን ማለት እዩ። ሕጂ እሳ ከምኡ ተዳልያ ኣላ ማለት እዩ። ብጎኒ ከዓ እሱ እንዳበሰለ ከሎ ሕጂ ሩዝ ክንሰርሕ ኢና። ሕጂ ነቲ ሩዝ ደድልየኒ ከዓኒ ቁሩብ ዘይቲ ገይረ፣ ከምኡ ድማ ሽጉርቲ፣ ጻዕዳ ሽጉርትን ገይረ ኣለኹ። ሕጂ ሓንሳብ እቲ ሽጉርትን ጻዕዳ ሽጉርትን ቅልው ከብሎ እየ። ጻዕዳ ሽጉርቲ ንሩዝ ኣዝዩ እዩ ደጥዕሞ። ሕጂ እምበኣረይ እሳተን ምስ ተቐለላለየ ከዓኒ እዚ ሕጂ እቲ ሩዝና ሓፂበ ኣብኡ ክገብሮ እየ። እዚ ዓይነት ሩዝ ተጠቂመሉ ዘለኹ ደይሰባበር ዓይነት ማለት እዩ። ከምቲ ኣብ ማይ ነእትዎ ደነበርና ደይኮነ እዚ ወላ ቀሊኻዮ እውን ከም ደይሰባበር ዓይነት ማለት እዩ። በስመቲ ሴላ ማለት እየ ተጠቂመ ዘለኹ። ቀፂለ ከዓኒ ቅመማት ገብረሉ ኣለኹ። ሕጂ ኣብዚ ማጂ ናይ ኣታኽልቲ ተጠቂመ ኣለኹ፣ ቬጀታ ማለት እዩ። ከም ትሪኦ ዘለኽን እቲ ሽጉርቲ፣ I mean፣ ይቕሬታ፣ እቲ ሩዝ ይቐልዎ ኣለኹ፣ ወላ ሓንቲ ማይ ከይገበርኩ ማለት እያ፣ ክሳብ ማዩ ዝውድእ ናይቲ ድሓፀብናያ ማለት እዩ። ሓንሳብ ቅልው ከብሎ እየ። መሊሰ ከዓ ቅመም ከዓኒ በርበረ ጸሊም ገይረሉ ኣለኹ። ማጂ ናይ ኣታኽልትን በርበረ ጸሊምን ጥራሕ እየ ተጠቂመ። ከምዚኣ ገይረ ሓንሳብ ቅልው ምስ ኣበልኳ እምበኣር ሕጂ ከምቲ ሩዝ ደእተናሉ ከምኡ ዓቐን ከዓኒ ማይ ነእቱ ማለት እዩ። ሓደ ኩባያ ሩዝ ተደኣ ተጠቂምና ክልተ ኩባያ ማይ ማለት እዩ። ሕጂ ኣነ ኣብዚ ሓደን ፈረቓን ኩባያ ሩዝ ተጠቂመ ኣለኹ። ሰለስተ ኩባያ ከዓ ማይ ይገብረሉ ማለት እየ። በቲ ኩባያ ዝተጠቀምናሉ ናይ ሩዝ ብኡ ኢና ማይ ነእቱ። ሕጂ እምበኣር ከዲና ከዓ ሓንሳብ ኣፍልሕ ምስ ኣበለት ሓዊ ኣትሕት ኣቢለ ክሳብ ድበስል ክገድፎ እየ ማለት እዩ። ሕጂ ከዓ እዚኣ ከምዛ ትሪኣ ዘለኽን ካብ ፎርኖ ምስ ወፀት ከዓ ረኣያ ተተሓሒዛ ኣዝያ ፅብቕቲ ኮይና ኣላ። ረኣያ ፎርኖ ምእታዊ ከዓ ዝያዳ እዩ ደጥዕሞ ነዚ። ከምዚኣ ከዓኒ ተዳልያ ኣላ ማለት እዩ። እዚኣ እታ ሩዝና ከዓ እኒሄለት ረኣይኦ ኣይተሰባበረን፣ ወላ ሓንቲ ይኮነን። እቲ ሩዝ እውን ኣዝዩ ወላ ሓንቲ ኣይተገዓተ፣ ወላ ሓንቲ ይኮነን። እዚኣ ከዓ ሳላጣ ማለት እያ። እቲኣ ከዓኒ ባኒ ማለት እዩ። እዚኣ መግብና ሕጂ ተደሊና ብሩዝ ተደሊና ከዓ ብባኒ ትብላዕ ዓይነት መግቢ እያ። ከምዛ ትሪኣ ዘለኽን ክልቲኡ ብጎኒ ኣሎ ማለት እዩ። ኣዝያ ጥዕምቲ ድራር ነይራ። ኣነ ንድራር እየ ተጠቂመላ፣ ንስኻትክን ንምሳሕ ወላ ንድራር ክትጥቀማሉ ትኽእላ ኢኽን። ኣዝያ ጥዕምቲ ነይራ፣ ፈትና ኢኽን። እንተ ደኣ ፈቲንክን ደስ ኢላትክን ኣብ ኮመንት ፀሓፋለ ኢኽን። ከምዚ እምበኣር ኣብ መጨረሽታ ናይዛ ቪድዮ በፂሕና ኣለና። ፈቲኽንኦ እንተ ደኣ ኮንክን ደስ እንተ ደኣ ኢልክን ሼር በለኦ ኢኽን ናብ ካልኦት ኣሕዋትና። ክሳብ ብኻልእ ቪድዮ ድምለሰክን ከዓ ንኹልኻትክን ኣኣብ ዘለኽንኦ ሰሰናዩ።